ንህፃናት ዝተዳለወ መፅሓፍ ብዓሌታውነት ይኽሰስ። እዛ ለሚንን ጽሟቕ ለሚንን ዘርእስታ መፅሓፍ ብተጣባቕቲ ኣንጻር ዓሌትነት ዓሌታውነት ዘንጸባርቕ ትሕዝቶ ኣለዋ ተባሂላ ተነቒፋ። እዛ መፅሓፍ ኣብ መባእታ ካልኣይ ደረጃ ቤት ትምህርቲ ዝጥቀሙላ መፅሓፍ እያ። እታ ደራሲት ድማ ነዚ ርእይቶ ትቃወሞ ኣላ። ኣደይ ጽሟቕ ለሚን ተዳሉ እያ። ነቲ መጺፅ መቐረቱ ድማ ናብ ጥዑም እያ ትልውጦ። ደስ ዘብል ፀሓይ ዘለዎን ናይ ሶርያ ስራሓት ዘለዎን ይጥዕም። እዛ ናይ ሂልደ ሄንሪክሰን መፅሓፍ ብዛዕባ ኖርዌጃዊ ሶርያዊ ናስር ዝበሃል ኣብ መንጎ ክልተ ባህልታት ዝተቐርቀረ ውዲ ትትርኽ ዓሌታውነት ንምፅራር ተባሂላ እያ ተፃሒፋ። ሕጂ ግን እታ ደራሲት ብምኽንያት ሓንቲ ሕጥበ ፅሑፍ ኣብ መፅሓፋ ዘስበረቶ ብዓሌታውነት ትኽሰጥ። ኣደይሲ ባሃም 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 እያ ኢሉ ሓሰበ። ኣደይ ሕጃብያ ትኽደን፣ ኣነ ግና ኖርዌጃዊ ክዳን ትኽደን ኣደየ ዝደሊ። ሕግታት ትፈልጥ፣ ኖሽክ ትዛረብ፣ ኩሉ ሰብ ዝርዳእን ኣደየ ዝደሊ። ከምዚ ዓይነት ጽሑፍ ኣብ 2019 ምዘርግሖ ኣዝዩ ዘገርሚ። ሚና ኣዳምፖር ብዙሓት ተጻባቕቲ ወጻእተኛታት በጺሕዋይ። እቲ ምኽንያት ድማ መጽሓፍ ማዕርነትን ተጣዋቕ ናይ ጸረ ዓሌታውነትን ኣተኩሮ ምርካባይ። ኣብ 2019 ተንዝበዝሕ ዓሌታዊ ጽልኢ ዘጋጠመን ሕጃብ ዝለብሳ ደቂ ኣንስትዮን ንዕአን እዚ ጽሑፍ እዚ ብኸምኡ እውን ተንኪፍዎን እዩ። እቲ ንጽለ ጽሑፍ ኣብ ካሪክለማ መባእታ ካልኣይ ደረጃ ብምእታዉ ድማ ነቲ ተቃውሞ ኣዝዩ የትሮ። እቲ ትዕዝብቲ ብግልጺ ዓሌታዊ ኢላ ትጽሕፍ ኣዳምፐር ኣብቲ ጥርዓና። እዞም ዓሌታውያን ኣይኮኑን፣ ብዓሌታውነት ዝጥመቱን ዝግምገሙን እውን ኣይኮኑን። ገለ ቃላት ብተነጽሎ እያ ካብቲ መጽሓፍ ወሲዳ። ምኒኑ ምዃን ክትገድፍዎ ዶ ትኽእሉ? ሓደ ሰብ ኣብ ባህሉ ዝኾነ ተቐባልነት ዘይብሉ ነገር ታ ልዒሉ ምዝዛረብ ዝነቕፎ የለን። ልክዕ ድማ ከምኡ ካልእ ሰብ ሓደ ተቐባልነት ዘይብሉ ኣብ ሓደ ባህሊ ኣልዒሉ ምዝዛረብ ክነቅፍ ኣይግብኦን እዩ። ከምዚኣቶም ቦታ ክወሃቦ ኣለዎ። ሆሾረ ኖቪ ሪኣጌረ ንኣንድሪ ወይን ኦቨር ስቶር ሰምፍነ ኦደ ሞደ ቨረ ሩም ፎር ኢ ደሞክራቲ